ሰላም ክቡራን ተኸታተልተይ እንኳን ናኒ ዓለም አም ቻናል ብድሓን መጻኹም ብላይክ ሼር እተቡ የቕኒየሉ ክቡራተይ ናፍታ ናይ ሎማዓንቲ ቪድዮ ድማ ከብለኩም ክቡራን ተኸታተልተይ ቤቲ አሌክስን ተባይሶም ኣለዉ ማለት እዩ። አሌክስ ናይ ቤቲ ካልኣይ ግዜ ክሪአኪ አይደለን ኢለዋ ምክንያቱ እንታይ እዩ ድማ ናፍታ ቪድዮ ከብለኩም እየ ክቡራን ተኸታተልተይ ክቡራት ናይ ሎማዓንቲ ቪድዮ ብጣዕሚ ደስ ይብል ማለት እዩ። መቼስ ናይ ቤትና አሌክስ መባእሶም ደስ ይብል ሰብ ክልየለ አይሓስብን ማለት እዩ። ሊሊ ንቅድሚት እወ እና ክቡራን ተኸታተልተይ ያው ሊሊ ያሸንፋላ መወዳእታ ማለት እዩ። አሌክስ እና ቤቲ ተባይሶም ኣለዉ ማለት እዩ። ከምቲ ኣብቲ ቪድዮ ዝረኣኹሞ ማለት እዩ። ክቡራን ተኸታተልተይ እንታይ ድዩ ዘርድእ ኣብዚ ቪድዮ ማለት እዩ። ሰብ እንታይ ዘርድእ ይመስለኩም? ኣነ ይበልፅ መቸስ ሓደ ሰባት ኣለዋ ኣብ ሰብ ሓዳር ኣቴንስ ስኢለን ከም ዝለብሳ ማለት እዩ። ዝለብሳ ኣብ ናይ ሰብ ሓዳር ኣቴንስ ዝለብሳ ሰባት ኣለዋ እንዴን ሕዚ ነተን ከምኡ ዝበላ ወይ ድማ ነቶም ከምኡ ዝበሉ ኣወዳት መምሃሪት ትኸውን እያ ዝበልዋ ቪድዮ እዮም ኣምፂኦምልና ማለት እዩ። እና ክቡራን ተኸታተልተይ ኣብ ናይ ሰብ ሂወት ኣቲኻ ምልዋስ መወዳእትኡ መፂፁ ከም ዝድፋእ ኣርእዮምና ማለት እዩ። አሌክስ ኒሊሊ ብጣዕሚ በቃ ከምዚ ትጭቕጭቆ ዝነበረት ከምዚ ዝኣሰረቶ ከምዚ ዘይትሰምዖ ከምዚ ደረቕ ምዃና ንብዙሕ ነገር መምሃሪ ክኸውን እዩ ዝበሉ ኮተስ ኩሉ ሰሪሖም እዮም ማለት እዩ። እና ዝሮ ዝሮ እቲ ተኣስረኒያ ጭቁናትንያ በቃ ኣብ ገዛ ባዕልያ ትብለኒ ምሳይ ኢሉ ሓደ ግዜ ቪድዮ ሰሪሑ ነይሩ እዩ። ሓደ ሰባት ትክክል ዝመስሎም ሰባት ኣለዉ። ከምዚ ባዕልቲ ገዛኻ ቡና ዝተገዛ ኮይንካ ደገ ብዙሕ ኣይትውፃእ መሓዙት ኣይተብዝሕ በቃ ስልኪ ኣይተብዝሕ ክትብሎ ከላ ከምዚ ጭኽጭኽ ገይሮም ዝወስድዎ ሰባት ኣለዉ። እና ጭኽጭኽ ኣይኮነን እና ሰበይትኻ ኣብ ገዛ ኮይና ከይትጭኽጭኸካ ዘይኮነ ክትፈርሕ ዘለካ በቃ ሱቕ ከይትብለካ ጥራይ ኢኻ ክትፈርሕ ዘለካ ማለት እዩ። ኣብ ሱቕ እዩ ዘሎ እቲ ሕማቕ እምበር ስለ ትፈትወካ ስለ ትኽብረካ ስለ በቃ ኣብ ጎና ክትኸውን ከም ዘለካ ኣብ ጎና ሰብ ከም ዘለዋ ንኽመስላ ቃላት ኣውፂኣ ትዛረበካ ምስቲ ንዓኻ ዘለዋ ክብሪ ምስቲ ንዓኻ ዘለዋ ፍቕሪ እዩና ክትዛረበካ ከላ ዘይኮና ክትፈርሕ ዘለካ በቃ ባዕልቲ ገዛኻሲ ስቕ ክትብለካ ከላ ኢኻ ክትፈርሕ ዘለካ ማለት ኢና። ስቕ እንድሕር ኢላ ብዙሕ ነገራት ኣብ ውሽጣ ተሓስቦም ክህልው ይኽእሉ እዮም ማለት እዩ። ግን ኩሉ ስቕ ዝብል ድማ ስቕ ኢሉ ሕማቕ ዝሓስብ ማለት ኣይኮነን። ሓደ ሰባት ኣለዉ ስቕ ኢሎም በቃ እታ ነገር ሎማዓንቲ ስቕ ኢለ ከሕልፍ ኣለኒ በቃ ሎማዓንቲ ፅባሕ ካልእ እዩ ሎማዓንቲ ካልእ እዩ ፅባሕ ድማ ካልእ እዩ ኢለን ወይ ድማ ኢሎም እቶም ሰብኡት ስቕ ዝብሉ ኣለዉ እዮም። በቃ ትዕግስቲ ገይሮም ወይ ድማ ዝኾነ ነገር ከጋጥሞም ከሎ እውን ዓብሎም ዘይዛረቡ በቃ ዓብልካ ምዝራብ ዝፀልእዎ በቃ ስቕ ምባል ጥራይ ዝመርፁ እውን ኣለዉ እዮም። እና ኣብቲ ናይ ሰብ ባህርያት ኣብ ሰለስተ ክንኸፍሎ ንኽእል ኢና። ኣብ ሰለስተ ክንከፍሎ ንኽእል ኢና። እታ ቀዳመይቲ ዝኾነ ጭኽጭኽ ክፍጠር እንከሎ ኣይ ናይ ሎማዓንቲ ጭኽጭኽ ስቕ ኢለ ኣነ ከሕልፎ ኣለኒ እሞ ያው ሎማዓንቲ ፅባሕ ካልእ እዩ ሎማዓንቲ ካልእ ፅባሕ ካልእ እዩ። ስለዚ ናይ ፅቡሑ ዝሓስብ ወይ ድማ ናይ ፅባሓ እትሓስብ ጎበዝ ሰብ ኣብ ጭኽጭኽ ስኽ እያ ትብል ስኽ እያ ትመርፅ ማለት እዩ። እና ስቕ ክትመርፅ ከላ ምስኣ ብዙሕ ግዜ ዘሕለፍካ ስለዝኾንካ ወይ ድማ ዘሕለፍኪ ምስኡ ስለዝኾንኪ እቲ ስቕ ዝብለሉ ምክንያት ኣይጠፍአክን እዩ። እና ስቕ ስለ ዝበለት ንዕ ክንዲኺ ኢልካ ከዓ ካልእ ዘረባ ዘይምውሳኽ እዩ ማለት እዩ። እንቱም ደቂ ተባዕትዮ ወይ ድማ ንዕ ከነዲኻ ክዛረበካ ከለኹ ዘይትምልሰለይ ስቕ ትብል ኢልኪ ንባዕል ገዛኻ እውን ከምኡ ዘይምባል ምክንያቱም እቲ ባህርያት ትፋለጡ ኢኹም። ንምንታይ እየ ስቕ ኢሉ ንምንታይ እያ ስቕ ኢላ እቲ ባህርያት ናይ ውሽጥኹም ስለ ትፋለጡ
ስኽ ስለ ዝበለ ስለ ዝነዓቐጥካ ኣይኮነትን ስኽ ስለ ዝበለ ስለ ዝነዓቐካ ኣይኮነን በቃ ባህርያት ክኸውን ስለ ዝኽእል በቃ ናይ ፅባሕ ዝሓስብ ጭኽጭኽ ዘይደሊ ናይ ሎማዓንቲ ዘረባ ሎማዓንቲ ክትጠፍእ ዘለዋ በቃ ንፅባሕ ዘይትስጉም ክትከውን ድሕር ኮይና ተሓደ ክጭኽጭኽ ከሎ ተሓደ ሰቕ ክብል ከሎ እዩ ማለት እዩ። እና ናይ ኣሌክስና ቤቲ ናይ ሎማዓንቲ ቪድዮም ዘቕረብዎ ከምዚ እዩ ማለት እዩ። ተቐዳማይ ሰብ ከምቲ ዝበልኩኹን ኣብ ጭኽጭኽ ዓውሉ ዘይዛረበ በቃ ስኽ ኢሉ ነታ ነገር ክሕልፋ ዝደሊ ወይ ድማ ክትሕልፎ ትደሊ ጎበዝ ሰብ እያ። እቲ ካልኣይ ብዙሕ ግዜ ትጭኽጭኽ ተኾይና ወይ ብዙሕ ግዜ ዝጭኽጭኽ ተኾይኑ ካብቲ ዝነበሮ ባህርያት ቅይር ኣቢሉ ንሱ እውን ዝጭኻጭኽ ዝነበረ ምስኣ ወይ ድማ ንሳ እውን ትጨኻጭኾ ዝነበረት ምስኡ ሱኽ ክትብል ከላ እዚኣ ድማ ሓደጋ ኣለታ ማለት እዩ። ሓደጋ ኣለታ ክንዲ ግዜ ጭኽጭኽ ኣለኒ ኢላ በቃ ካልእ ነገር እናሓሰበት ክትከውን ትኽእል ወይ ድማ ካልእ ነገር እናሓሰበ ክኸውን ይኽእል እዩ ማለት እዩ። እቲ ሳልሳይ ድማ በቃ ትዘረባ ኩሉ ግዜ ጭኽጭኽ ወይ ድማ ዘረባ ዝበዝሖ ነገር እንተኾይኑ ናይ ቀደም እናልዕልካ ገለ እንድሕር ትዛረብ ትምፅእ ትምልስ ገለ ኮይንካ በቃ እቲ ሓደ እንታይ ይገብር ስኽ ይብል ማለት እዩ። እዚ እውን ሓደጋ ኣለዎ እዩ ማለት እዩ። እና ክቡራን ተኸታተልተይ እንታይ ክብለኩም ደልየ ናይ ደቂ ሰባት ባህርያት ኣብ ሰለስተ ክንሪኦ ንኽእል ኢና ማለት እዩ። ግን እቲ ባህርያት ብዙሕ ዓመት ስለ ትነብር ብሓደ ኩሉ ነገር ትፈልጦ ኢኻ ኣየናይ ባህርያት እዩ ኣየናይ ተቐይሩ ናብ ሕማቕ ነገር ከምርሕ ዝኽእል ድዩ ዝሓስብ ዘሎ ወይ ድያ ትሓስብ ዘላ ክትፈልጥ ትኽእል ኢኻ ምስቲ ናይ ንቐደም ዝነበረካ ምስኣ ህይወት ወይ ድማ ምስቲ ዝነበረክ ናይ ንቐደም ህይወት ምስኡ ኩሉ ነገር ክትፈልጥ ትኽእል ኢኺ። ግን ምጭኽጭኽ ኣብ ሓዳር ፅቡቕ ከም ዘይኮነ ግን ኣብዚ 4 ነጥቢ ክገብረሉ ማለት እዩ። ክቡራት ተኸታተልተይ ናይ ሊልና ኣሌክስ ኣብ መወዳእትኡ እታ ኣብ ማእኸል ኮይና ትርብሾም ዝነበረት ቆልዓ ዝሮ ግን ናይ ሊሊ ብርትዕና ናይ ሊሊ ጥንካረ ቤቲ ካብ ናታ ካብ በዓል ገዝኣ ተባእሳ ወይ ድማ ክተውፅኣ ወይ ድማ ዝኾነ ነገር ገይራ ኣሌክስ በቃ ድሕሪ ሕዚ ክረኽበካ ኣይደልን እየ ከም ዝብላ ገይራ ፅዒራ ኣላ በቃ ኦልሬዲ እና እንታይ እዩ ኣነ ይበልፅ ኢልካ ናብ ዘይኮነ ነገር ዘይምእታው ንኣብነት ከም ቤቲ ማለት እዩ ተእየ እዚኣ ናበለታ ነይራኒ ሊሊ ሕዚ ድማ በቃ ክሪአካ የድልን እየ ኢለዋ ኣሎ። ሕዚ በቃ ኣብ መሬት ዘሎ ኣፍቶም ሓደ ደቂ ተባዕትዮ ዘሎ ባህሪ ከፍ ኣቢሉ ኣሌክስ ኣምፂልና ማለት እዩ። እና ካብዚኣ እንታይ ትምሃሩ ክቡራተይ ኣብ ኮሜንት ኣቕምጡለይ።